سلام كبرات تخاتلتي داسنا اكستران حجاب استدالو زيناتات اسرائيل بحماس جوتا تحيزات صنحت وتهدر ادحينا مهلاوا مغلاصان مستكوينات بزتحاز زلو حدش حبريتات اب تግራይ ዝተገብረ አኺባ ካድረታት ሕወሓትን መንጎ ሕወሓትን ግዚያዊ ምሕዳርን ተፈጢሩ ዘሎ ፍሕፍሕን ዝምልከት ዘሎ ሓበሬታን ልኡኽ ኤምባሲ አሜሪካ ኣብ ኢትዮጵያ ናብ ትግራይ መብጽሑን አምባሳደር አሜሪካ ኣብ ኢትዮጵያ ምስ ሓለቓ ስታፍ ሰራዊት ኢትዮጵያ ብርሃኑ ጁላ መረኻቡን ካልን ዘጠቓለለ ክኸውን እዩ ኣብዛ ቻነል ድማ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም كنات إسرائيل حماسن يقصلوا لبزل وان سراويت إسرائيل مليسو ناوش تقازايا أتو كم زلة تقاليسو مسرز وص زلة سئلتاتن فيديوتاتن كا حانتي كابتن كتات إسرائيل أبق عندن فلوتن أبزخونة أبسمين كازا أبزركب سرقيا خوينا كتوكوسي أترقى بتوسخي سراويت إسرائيل أوت إوا أبزل حبريتا دما مليسو ناوش تقازا قلص يدفع كم زلون سرحت دما عند أصفحو كمت مخانية أفليت زلا كالم الزكينات بزتا حاز دما سراويت إسرائيل بعلا شوعات تقمتي حماس قبل على إسرائيل متقعتها بزفتس أمل الأوان جهوتا تحيزا زنبرت قبل سراويت إسرائيل زخونة قوال نستيتي ناس ألغوهم زل علا وغيرو اتا أوري ميغا دش زتبالت قبل سراويت إسرائيل بعلا شوعات تقمتي حماس متقعتها بزفتس أمل الأوان جهوزة تتحزت كوينة سراويت إسرائيل كابلكع بخمين أبين ناس كم زلقاقا كوانتا زي قالت بزقبر سرحيت أوت إوا كم زلقن علا وغيرو لا قدام منستر إسرائيل بنيامين نتنياهو دما انكوعنا بيت كتملس كزبل مالغتي كما حلالفن كله منستر مكلخال هاجر يوقف قالانت بوجانو اتحجز كاز زلو كينات قليل كينات كم زي كون كحبرن كله نتم جهوت تحيزم زلو نممص ادما كعوتو قدنت سلازخونه ما انت تم جهوت تحيزم زلو كنواغا عينيلو بزعباتهم كساب حجي اب تحت حماس جهوت تحيزم زلو اسرائيلاوين بزملك دما توسخ حبريتا كهب كم زي دلو انت زاري بلا ኣብ ትግራይ ግዚያዊ መንግስቲ ከይፈለጦ ዝተጸውዐ ኣኺባ ወዲቦም ዝተባሃሉ ካድረታት ሕወሓት ኣብቶም ዝተታሕዙ ቀንዲ ኣጀንዳታት ከምዘይ ተዘራረቡ ኣፍሊጦም እንተኾነ ግን እቶም ካድረታት ንምርገጺኦም ዘነጽር 6 ነጥብታት ዝሓዘ መግለጺ ብምውጻእ ግዚያዊ ምሕዳር ክልል ትግራይ ነቲ ኣኺባ ንምስራዝ ዝወሰደ ስጉምቲ ትካላዊ ኣሰራርሓት ዘይተኸተለ ስጉምቲ ክብሉ ነቒፎም ፕሬዚደንት ግዚያዊ ምሕዳር ክልል ትግራይ ጌታቸው ረዳ ኣብቲ ዝሓለፈ ቀዳም ዝወጸ መግለጺኡ እዚ ኣኺባ መንግስቲ ዘይፈልጦን ዘይሕጋዊን ክብሎን ከሎ ኣብ ልዕሊ ገለ ሓለፍቲ ዞባ سقمت كم استوزد قليصن يريو نسعي ودما اتكوناتات كزرارب يغنيو اب تكلل ازي زي تلمدك كستات كوينو بزحات انتاي تفطير لهم كحتن كلو كالو دما اوشت حوحات ممقال كم زلو كانفتيم قنيم حوحات ماليا بعلاون اي فيسبوك حسابو ابزرغو صحف جن 82 ميتاويت لعلوات كادرتات ابتي مستكالوا سرحات تغتيلو زتصوع حقاوي زولو على كم زتاساتف حبيرو جتاچو ردا ب20 شوعتن تقمتي حلافنت شلل بمبالن هافته حزب مبخان زبل شدش سبا سلطان كاب سرعم أبارر نيريو اتهم كادرتات بوغانم اتي ابل على جلسة مزق زياو منقس زوسدو نايمسنا باس سقمتي كأرم تقليبا مالو بزياو محدار اتي ابل على كادرتات حوحات ستوزده تكالو اكايدا زي تختل سقمتي ما ارمتا كغبرو لكم اليوم اتهم ابتا اخيبا استساتفو كادرتات حوحات زحاتتو مسفدر لو منقستن مشارختن نقلت عمد زتخيد دماوكينات اب حدار كلتشحن عسران كلتن بوعل بريتوريا دحر مبقعو جزياو محدار كل تግራይ كم استمسرت يفلط انت خونه بتوع المسرت كابز تقاس على 6 ورح زوقصره غزياو ممحدر كابز تفلالي اكلاتن علوت كادرتات حوحاتن بدها تقاومتات يقطمو كم زله يزرب اتي ابز قرب اوان زترايا زي مردا منقول علوت مرحتو ناي سلطان فحفح كم زله يزحبر زبل تنتانا لا بزعباتي منقو حوحاتن غزياو ممحدر كل تግራይን تفطير زله فحفح بزملكت بقربه افلط زلو حدث من تدحنتو شمو كتقاس زي دلي والقسب مع كان زينا بي بي سي ابزهب حبريتا كابتم كب حلافنتهم كل علو تباهيلهم ابزوريات ግዚያዊ ምሕዳር ዝርከቡ ለዓለወት አመራርሓ ሕወሓት ዝርከቦም ከም ዝኾነ ገሊጹ እቲ ምንጭ ወሲኹ እቶም ተጸዊዖም ዝነበሩ ካድረታት ዕላምኦም ንመሪሕነት ግዚያዊ ምሕዳር ንምግምጋም ብፍላይ ድማ ኣብ ልዕሊ ጌታቸው ረዳ ዘነጻጸረ ከም ዝነበረን ሕወሓት ስልጣን ግዚያዊ ምሕዳር ሙሉእ ንሙሉእ ንምቆጻር ዝዓለመ ከም ዝኾነን ኣመልኪቱ እቲ ግዚያዊ ምሕዳር ብወገኑ ንባዕሉን ኣመራርሓ ጸተን ሓዊሱ ወግዓዊ ኩነታት እቲ ክልል ክግምግም ኣለዎ ዝብል ቅዋም ዝሓዘ ኮይኑ ገለ ጉጅለ ካድረታት ሕወሓት ነዚ ኣገባብ ግና ኣይተቐበልዎን እቲ ምስ ጌታቸው ረዳ ዝተፋነን ዘሎ ጉጅለ ውድብ ሕወሓት ገዛኢ ውድብ ምዃኑን ንግዚያዊ ምሕዳር ብላዕሊ ኮይኑ ክግምግሞን ክቆጻጸሮን ድሌት ከም ዘለዎ ምንጭታት ይሕብሩ ብሓፈሻ እቲ ማእከላይ ኮሚቴ በብእዋን እናገምገመን ውሽጥና ጻሬን ብዘይ መምጽኡ ሕማቃት እናተደራረቡ መጽኦም ናብዚ ሕጂ በጽሕና ዘለና ዝኸፍአ ደረጃ ሕማቅ ክንኣቱ ምኽንያት ኮይኑ ይክብሉ ነቲ ዶክተር ደብረጽዮን ገብረ ሚካኤል ዝምራሕ ዘሎ ውድቦም ሕወሓት ውን ዝነቀፉ ከም ዘለው ተገሊጹላ ኣብቲ ብለይቲ ተጸዊዕ ዝተባሃለ ኣኺባ ክልዓሉ ዝተወጠኑ ብቁልዕ ዘይተገልጹን ገለ ሓደሽቲ
ሓሙሽተ ኣጀንዳታትን ግን ኣብ መጻኢ ካብ 10 ክሳብ 15 መዓልታት ኣብ ኣኼባ ካድረታት ክዝተየሎም ምዃኑ ኣብቲ መግለጺ ተጠቂሱሎ። ካልእ ምስ ትግራይ ኣብ ዝተሓዝ ዜናታት ድማ ልኡኽ ኤምባሲ ሕቡራት መንግስታት ኣሜሪካ ኣብ ኢትዮጵያ ናብ መቐለ መብጻሕ ኣካይዱ። እቲ ልኡኽ ኤምባሲ ሕቡራት መንግስታት ኣሜሪካ ኣብ ኢትዮጵያ መቐለ ኣብ ዝበጽሓሉ እዋን ምስ ፕሬዝደንት ግዚያዊ ምምሕዳር ክልል ትግራይ ጌታቸው ረዳን ምስ ጀነራል ታደሰ ወረደን ላዕለዎት መራሕቲ እቲ ክልልን ከም ዝተራኸበ ተገሊጹሎ። መሰረት ጌታቸው ረዳ ዘርጊሕዎ ዘሎ ሓበሬታ ድማ ንትግራይን ኢትዮጵያን ልዑል ኣገዳስነት ኣብ ዘለዎም ጉዳያት ውጽኢታዊ ዝነበረ ኣኼባ ከም ዘካየዱ ይገሊጹ። ኤምባሲ ሕቡራት መንግስታት ኣሜሪካ ኣብ ኢትዮጵያ ኣቐዲሙ ብመንገዲ ነቲ ኤምባሲ ዝመርሕ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣቢሉ ምስ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ከም ዘተየ ተገሊጹ እዩ። እቲ ኤምባሲ ኣብ ዕላው ናይ ትዊተር ሕሳቡ ዘርጊሕዎ ኣብ ዘሎ ሓበሬታ ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኤርቪን ማሲንጋ ምስ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ቀጻሊ ምሕዝነት ኢትዮጵያን ኣሜሪካን ብኸመይ ከም ዘሕይሉን ንዘሎ ብድሆታት ውሽጣዊ ፀጥታ ኢትዮጵያ ንምፍታሕ ኣገዳስነት ፖለቲካዊ መስርሕን ኣመልኪቶም ዘተ ከም ዘካየዱ ገሊጹሎ። ኮሚሽን ሰብኣዊ መሰላት ኢትዮጵያ ብሶኒ ኣብ ዝሃቦ መግለጺ ብሰንኪቲ ኣብ ክልል ኣምሓራ ንኣዋርሕ ቀጺሉ ዘሎ ሰፊሕ ግጭት ገህሰት ሰብኣዊ መሰላት ይፍጸም ከም ዘሎ ሓቢሩ። ካብ መወዳእታ ወርሒ ሓምለ ዝሓለፈ ዓመት ጀሚሩ ኣብ ዝተፈላለዩ ከባቢታት እትክልል ኣብ መንጎ ዕጡቓት ፋኖን ሓይልታት መንግስትን ጎንፂ ከም ዝተረኣየ ዝፍለጥ ኮይኑ ኣብቲ ክልል ኣዋጅ ህጹጽ እዋን ከም ዝተኣወጀ እውን ይፍለጥ። መሰረት ጸብጻብ ኮሚሽን ሰብኣዊ መሰላት ኢትዮጵያ ኣብ ክልል ኣምሓራ ኣብ ኩለን ዞባታት ብዝተፈላለየ ደረጃን እዋናትን ዕጥቃዊ ግጭት ይካየድ ከም ዘሎ ክገልጽ እንከሎ በዚ ምኽንያት ድማ ሰፊሕ ገህሰት ሰብኣዊ መሰላት ይፍጸም ኣሎ ኢሉ። ኣብ ዝተፈላለዩ ከባቢታት ክልል ኣምሓራ ብዝተፈጸመ መጥቃዕቲ ሰብ ኣልቦ ነፈርቲ ወዲ 1 ዓመትን 7 ወርሕን ህፃን ዝርከብዎም ብዙሓት ሰላማውያን ሰባት ከም ዝሞቱን ከም ዝቆሰሉን ናይ ዓይኒ መሰኻኽር ብምጥቃስ እውን እቲ ጸብጻብ ኣስፊሩሎ። በዚ ምኽንያት ድማ ብሰንኪ መጥቃዕቲ ኣየርን ከበድቲ ኣጽዋርን ኣብ መንጎ ሰላማውያን ሰባት እቲ ከባቢ ሞትን መጉዳእትን ከም ዘጋጠመን ነበርቲ ድማ ብሰንኪ ስግኣት መጥቃዕቲ ወይ ግጭት ካብ መንበሪኦም ክፈናቐሉ ተገዲዶም ምህላዎም ኮሚሽን ሰብኣዊ መሰላት ኢትዮጵያ ይሕብር። እቲ ኮሚሽን ወሲኹ እቶም ዝተመዛበሉ ሰባት ድማ ኣብቲ ዝኸድዎ ቦታታት እውን ኣብ ከቢድ ኩነታት ከም ዘለዉ ይገሊጹ። ነዚ ጸብጻብ ንምድላው ኮሚሽን ሰብኣዊ መሰላት ኢትዮጵያ ምስ ሰበስልጣን መንግስቲ ከምኡ ድማ ኣብቲ ግጭት ዝፍጸመሉ ዘሎ ከባቢ ዝነብሩ ሰባት ናይ ዓይኒ መሰኻኽር ግዳያትን ስድራ ግዳያትን ብምርካብን ሓበሬታ ብምእካብን መርትዖ ከም ዝኣከበ ይገሊጹ። ድሕሪ ምዛም ደማዊ ኩናት ትግራይ መንግስቲ ፌደራል ነቲ ዞባዊ ፍሉይ ሓይሊ ኣፍሪሱ ዳግመ ውደባ ክገብር ዕጡቓት ኣጽዋሮም ክፈትሑ ድሕሪ ምውሳኑ ኣብ ክልል ኣምሓራ ጎንፂ ዝተላዕለ ኮይኑ ከም ውጽኢቱ ድማ ኣብቲ ክልል ዝርከቡ ዕጡቓት ምስ ሓይልታት ፌደራል በተደጋጋሚ ኣብ ውግእ ተጸሚዶም ክሳብ ናብ ሓያሎ ዓበይቲ ከተማታት ኣትዮምሉ ዝነበረ እዋናት ነይሩ እዩ። ከም ዝፍለጥ እዚ ኩነታት እቲ ክልል ካብ ዓቕሙ ንላዕለ ብምዃኑ ብምግላጽ መንግስቲ ክልል ኣምሓራ መንግስቲ ፌደራል ጣልቃ ክኣቱ ጻውዒት ድሕሪ ምቕራቡ ኣዋጅ ህጹጽ እዋን ተኣውጁ ሓይልታት ፌደራል ክዋፈሩ እንከለዉ ምስ ዕጡቓት ፋኖ ድማ ክሳብ ሕጂ ኣብ ውግእ ተጸሚዶም እዮም ዘለዉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።